ሰላም ሰላም ደቂ ዓበይቲ ከመይ ኣምሲኹም እዩ ዘሎ መስለኒ ያ ናይ ሎማዓንቲ ምናልባት ኣብዚ ናተይ ጆይን ጌርኩም ብፍላይ ኣብ ኤድመንተን ዘለኹም ማለት እዩ እዞም ሓደሽቲ ዝዓዱ ዘለው ስራሕ ዘይረኸቡ ከምኡ ከዓ ብሕጂ ዝመፁ ዘለው ገለገለ ሓበሬታ ክድልዮም ስለ ዝኽእል ንፈልጦ ኣለና ትብሉ እንድሕር ሃልይኩም ጆይን ግበሩ ምሳና እንዘን ካልእ ከዓ ክትሓቱ እንድሕር ደለኹም ከዓ ብዓቕመይ ክምልስ ክፍትን እየ ማለት እዩ እቶም ኣብዚ ዓዲ ኣብ ካናዳ ዘለኹም እቶም ኣብ ኣፍሪቃ ዘለኹም ገለ ከዓ ማለት እዩ ያ ምሳይ ፀንሑ ማለት እዩ ኣለኹ ኣብ ላይቭ እንታይ ይባሃል ዝኾነ ነገር ሕተትኒ ወይ ቴክስት ግበርለይ ክትኣትዉ እንድሕር ደለኹም ከዓ ክሰደልኩም ይኽእል እየ ሊንክ ማለት እዩ ጀስት ጆይን ዊዝ ሚ እተው ደቂ ዓበይቲ እንታይ ዝበሃል ተዘይሃልየኩም ብፍላይ ስራሕ ገለ ናፃ እንድሕር ኮንኩም እተው ምሳይ ዝኾነ ሕቶታት እንድሕር ሃልይኩም ከዓ ክትሓቱ ፈትኑ ናፃይ ማለት እዩ ናይ ዝኾነ እንታይ ዝበሃለ የብሉን ዕዱም ጋሻ ገለ የብለይ ጀስ ኣትዮም ጀስ ዕላል ማለት እዩ እቲ ንፈልጦ ዝኾነ ሓድሽ ከዓ እዚ ሕጂ ወርሒ ከዓ ዳርጋ መወድኡ ስለዝኾነ እዚ ናይ ዊንተር ሰዓት ሳመር እንዳመፅእ ስለዝኾነ ምናልባት እቶም ስራሕ ሒዝኩም ትሰርሑ ዘለኹም እቶም ናትኩም ካምፓኒታት እንድሕር ስራሕ ሃይር ክብሩ ጀሚሮም ሰራሕተኛታት ያ ንገሩ ሊንክ እንድሕር ትፈልጡ ሃልይኩም ናይ ገለገለ ካምፓኒታት ከዓ ያ ክንሰድድ ንኽእል ኢና ማለት እዩ እንዲኦም ወዳይ ደቂ ዓበይቲ ተው የሕተቱቶም ተሓቱ ከለኻ ሕሱራት እንድሕር ሃልይኩም ምምላስ ክንፍትን ኢና ማለት እዩ ትንፈልጦ ክትዕልሉ ተደልዮም ከዓ እተው ይዕልሉ ምሳይ ማለት እዩ ክትኣትዉ ትኽእሉ ኢኹም ደቂ ዓበይቲ እተው ድምፀይ ይስማዕ ተሎ ኢኻ ምናልባት ቴክስት ግበርለይ ኢኹም ከዓ ስኢለ ይውቱት ክህሉ
እሷት ምዕራሊኩም ምላስ ክንፍትን ለማለት ትንበጥቆ ከተወሉ ተለሊውን ጋር ተው ያለ ደምሳይ ማለት ነው። One side we do. Thanks again for sending me the money so I can buy this as well for remitting me.
Your body aches. Your mind rebels. Every fiber of your being screams for just 5 more minutes under those warm, cozy blankets. But here's the brutal truth that nobody wants to hear. Those 5 minutes could be costing you your dreams. You see, I've spent decades studying the difference between success and mediocrity. And you know what I've discovered? It's not talent. It's not luck. It's not even intelligence. The real difference, the thing that separates the extraordinary from the ordinary, is what you do in those moments when you don't feel like doing anything at all. Let me ask you something. How many times have you told yourself, I'll start tomorrow? How many dreams have you postponed because you weren't in the mood? How many opportunities have slipped through your fingers because you were waiting for the right time? The room falls silent because we all know these questions cut deep. They expose the comfortable lies we tell ourselves. But here's what fascinates me. We never question
process. So don't be lazy in learning. Don't be lazy in gathering the library that will teach you and instruct you. The pain of go for the discipline because it weighs down tons, because it can accumulate. Let me give you a list of emotions that can change your life in one day. Emotions are powerful. Sometimes it doesn't take much to alter your whole life direction. Okay, here they are. Number one, disgust. Powerful emotion. Disgust says, I have had it. See, that could be the day. The day you can say, I've had it. And whether you've had it with something small or something major, the day you can say, I've had it, may not be the day it ends, but the day it begins. That's what I said when that little Girl Scout left my door when I'm 25. I give her the big lie, she leaves, I say, I don't want to live like this anymore. I've had it with lying and being broke. Powerful day. Leave no sale behind with the world's best. But unlike money, you can't save it. You can't get a refund. You can't borrow more. Once it's gone forever. And here's the kicker. The bank deletes whatever portion you failed to invest at the end of each day. Now imagine if you had an actual bank that deposited $86,400 in your account every morning. Would you let that money go to waste? Would you wait until you felt like spending it? Would you let others decide how to use it? Of course not. You'd carefully plan every dollar, maximizing its value, investing it wisely. Yet when it comes to our time, we're surprisingly careless. We wait for the perfect moment. We wait for inspiration. We wait for permission. We wait and wait and wait while our account drains away, second by second, day by day, year by year. The cost of waiting for motivation is astronomical. It's not just about the time you waste today. It's about the compound interest you're losing on that time. Every hour you spend procrastinating isn't just an hour lost. It's the countless hours of potential growth, learning, and achievement that hour could have generated. Think about it this way. When you force yourself to work when you don't feel like it, you're not just completing a task. You're not just checking something off your to-do list. You're making a deposit in your future. You're investing in your potential. You're building compound interest on your actions. Each time you choose discipline over comfort, you're not just winning today's battle. You're winning tomorrow's war.
You're creating momentum that carries forward. You're building habits that compound over time. You're developing strength that will serve you in countless future challenges. But here's where it gets really interesting. The resistance you feel, that voice in your head telling you to wait, to postpone, to delay, it's actually a gift. Yes, you heard me right. That resistance is a gift. It's your personal growth meter. The stronger the resistance, the more important the task usually is for your growth. Have you noticed how you never feel resistance toward watching TV or scrolling through social media or engaging in mindless entertainment? That's because these activities don't challenge you. They don't push you to grow. They don't demand anything from you. The resistance you feel toward important work is like the resistance weights provide in the gym. Without that resistance, there's no growth. Without that tension, there's no transformation. The very thing that makes it hard is what makes it valuable. This understanding changes everything. When you start seeing resistance as a compass rather than a barrier, procrastination loses its power over you. The very presence of that uncomfortable feeling becomes a signal that you're on the right track, that you're pushing against the boundaries of your comfort zone, that you're growing. But let's get practical. How do you actually force yourself to work when every fiber of your being is resisting? Here's where most people go wrong. They try to tackle their biggest challenges head on when their motivation is lowest. That's like trying to lift your heaviest weight when your muscles are coldest. It's a recipe for failure. Instead, start small, ridiculously small. So small that your brain can't even argue against it, can't face writing that report. Commit to writing one sentence. Give you a list of motivate 4 yourself to emotions that exercise. can change. Promise to do just one push-up. Can't start that difficult project? Pledge to work on it for just 5 minutes. This isn't about the actual work you accomplish in those tiny commitments. It's about breaking through the initial resistance. It's about creating momentum. Because once you start, something magical happens. The resistance begins to melt away. The task that seemed impossible becomes manageable. The mountain that looked insurmountable becomes a series of small hills. This is where discipline becomes a form of self-respect. When you force yourself to work despite not feeling like it, you're sending a powerful message to yourself. You're saying that your dreams are more important than your momentary feelings. You're declaring that your goals matter more than your comfort. You're proving to yourself that you can be trusted with your own aspirations. Think about the implications of this. Every time you break a promise to yourself, you weaken your self-trust. Every time you give in to resistance, you reinforce the habit of surrender. But every time you push through, every time you show up despite not feeling like it, you strengthen your character. You build what I call your reliability muscle. This reliability muscle is perhaps the most valuable asset you can develop, because success in any field ultimately comes down to reliability. Can you be counted on to deliver regardless of how you feel? Can you be trusted to show up even when motivation is low? Can you be depended upon to follow through despite the obstacles? The world is full of talented but unreliable people. People who could achieve greatness if only they worked consistently. People who have amazing ideas but never follow through. People who start strong but fizzle out when the initial excitement wears off. That's the truth that transforms lives. Consistency trumps talent. Reliability beats natural ability. Showing up every day outperforms sporadic brilliance. The person who works with discipline when they don't feel like it will always outperform the person who only works when inspired. The most dangerous lies are the ones we tell ourselves. And one of the most insidious lies is this: I need to feel ready. Let me tell you something that might shake you to your core. Nobody ever feels completely ready. Nobody ever feels perfectly prepared. The people you admire, the ones who've achieved remarkable things, they weren't ready either. They just started anyway. You see, we've been conditioned to believe that confidence comes before action, that we need to feel certain before we begin, that we must eliminate all doubt before we take the first step. But this is backward thinking. Confidence isn't the prerequisite for action, it's the result of action. Certainty doesn't come before the journey. It comes from the journey. Think about learning to ride a bicycle. No amount of theoretical knowledge can give you the confidence to ride. You can study physics
watched videos, read manuals. But true confidence only comes after you get on that bike and start pedaling. You build confidence through action, through falling, through getting back up, through persisting despite the scraped knees and bruised ego. The same principle applies to every area of life. You don't become confident in public speaking by waiting to feel ready. You become confident by speaking publicly, repeatedly, even when your voice shakes. You don't become confident in business by waiting for the perfect moment. You become confident by taking action, making mistakes, learning, adjusting, and continuing despite the setbacks. This brings us to a crucial understanding about force and discipline. When you force yourself to work when you don't feel like it, you're not just completing tasks. You're building trust with yourself. Every time you honor your commitments, despite your feelings, you're strengthening what I call your personal integrity account. Think of personal integrity like a bank account. Every time you do what you said you would do, you make a deposit. Every time you break a promise to yourself, you make a withdrawal. The balance in this account determines your self-trust, your self-respect, and ultimately your self-confidence. Most people focus on their reputation, what others think of them. But your reputation is merely a shadow of your character. And your character is built in those private moments when no one is watching. It's built in those early morning hours when you force yourself out of bed. It's built in those evening hours when you complete one more task despite exhaustion. It's built in those moments when you say no to distraction and yes to discipline. Here's something that might surprise you. The most successful people don't rely on motivation. They've learned to divorce their actions from their emotions. They've developed systems and habits that run on autopilot regardless of how they feel. They understand that motivation is like weather. It changes constantly, but systems
ድምፂ ይስማዕ ኣሎ ዶ ኣሕዋት? እስኪ ኮመንት በፃሕፉለይ ይስማዕተልዩ ድምፂ ይስማዕ ኣሎ ዶ ኣሕዋት? ሶሪ ኣይረኣኾን ፀኒሐ ኮመንትኩም በስማ በዚ ጌርኩም ዝኣቱ ዘልኹም የተኡት በዚ ሊንክ ሰይደልኩም ዘለኹም እተውም ሙኒ ቴንኪዩ ሮባሃዊ ቴንኪዩ ሮባሃዊ ብኸመይ ንዓቢ ናሆም ዩሱፍ ብኸመይ ትጅምር ይስማዕ ኣሎ ናሆም ኦኬ ብኸመይ ንዓቢ ትብል ዘለኻ ብምንታይ ኢኻ ጅምር ደሊ ላይክ ሕጂ ዲኻ ጅምር ደሊኻ ወይ ጀስ ነገረኒ መደባትካ መጀመርያ ወይ ክትኣቱ ትኽእል ኢኻ ሊንክ ሰይድልኩም ኣለኹ ነቲ ሊንክ ተኸኢልኩም ተኣቱ ትኽእል ኢኹም ብሓፈሻ ክነግረካ ማለት እዩ ገጽኩም ብኽፋት ኣየድልየኩም ኒ ከምዝናት ጀስ እተውም ሙኒ ብድምፂ ዝደለኹም ተሓተኑ ትኽእል ኢኹም ካልእ ከዓ ኣብ ሊንክ ክሰደልኩም እየ ዝኾነ ካምፓኒ ሃይር ይገብር ኣሎ እንድዩ እሱ ከዓ ክሰደልኩም እየ ስራሕ እንተዘይሃልየኩም ማለት እዩ ምናልባት ክትኣቱ ደለይኹም እቲ ሊንክ እንዳሃር ምስ ረሓበይኩም ቴክስት ግበርለ ኢኹም እዛ ብኸመይ ንዓቢ ዘላ ሽምካ ማለት እዩ መጀመርያ ዩቱብ ክትከፍት ኣለካ ጂሜል እንዳር ያለካ ፅቡቅ እዩ ላይክ ብኡ ጌርካ ቻናል ትኸፍት ቻናል ክሬት ትገብር ቻናል ክሬት ምስ ገበርካ ሽዑ በቃ ዝደለኸ ፖስት ክትብል ትኽእል ኢኻ ማለት እዩ ጀስት ሕጉ ጥራሕካ ክትፈልጦ ዘለካ ናይ ሰብ ክትፃዕነ ይብልካን በቃ ተኸፊትካ እስኻ ዝደለኸዮ ነገር ክትፃዕን ትኽእል ኢኻ ቀስ ብቐስ ኢኻ ኻ ተዓቢ ማለት እዩ እንዳተማሃርካ ኢኻ ኻ ከምዚ ብሓንሳብ ገላ ይልመድኒ እንዳተማሃርካ ቪድዮ እንዳረኣኻ ቱቶርያል እንዳረኣኻ ዘለካ ነገርካ ፖስት እናበልካ ማለት እዩ ካልእ ብሓፈሻ ዝርዝር እንዳሃር ደለይኻ ኻ እቶም ውን ተሓተኒ ማለት እዩ ምናልባት ቻናል ክህልወካ ይኽእል እዩ ደይብልካ ኻ ክኸውን ይኽእል እዩ ሕጂ ዘይብልካ መሲሉኒ ኢኹም ኢለካ እንዳሃር ኣሊካ ግን እቶም ውን ክትሓተን ትኽእል ኢኻ ማለት እዩ
حتى انت عليكم حتى انت خليكم لايك ابزا عاد نهر لهم حدشتي كم يوتيوب كا جمر نهر لكم كا يا قبزنا واحد كزي زلو زن بصراحة كله على يوتيوب يا كنغركم يخلي مالتي لا علي تمكرو دي عليكم مالتي كالي خمزة تايبالا شركة بلو تخليهم كا تسيناتي الشير بلومن دخان سب كا اتنهر لي يوتيوب زلو دخان انفورميشن كبنا زخل تخيني هابنا مالتي
ሰላም ሰላም ደቂ ዓበይቲ ናይ ሎሚ ሓንቲ ምናልባት ኣብዚ መወዳእታ ናይ ዊንተር ታይም ስለ ዝኾነ ምናልባት ሓደሽቲ ድመፁ ተሃልዮም ወይ ከዓ ኣብዚ ዓዲ ስራሕ ደይብሎም ገለ ዘለዉ ስለ ዘለዉ ምናልባት እቶም ስራሕ ሒዝኩም ዘለኹም ኣብዚ ዓዲ ትፈልጦ እናሃልይኩም ሓይር ዝገብሩ ገለ እናሃልዮም ኣብ ላይቭ ኣለኹም ኣብ ላይቭ ክትኣትዉ ትኽእሉ ኢኹም ብናተይ ቻናል ማለት እዩ ኣዋቲኹም ትፈልጦ ከተመሓላልፉ ትኽእሉ ኢኹም ማለት እዩ እዘንቶም ኣብ ኣፍሪቃ ዘለኹም ኣብዚ ዓዲ ትመፁ ከዓ ክትሓትኑ ትኽእሉ ኢኹም ዝኾነ ነገር ማለት እዩ
ቴንክ ዩ ኦራዊ ቴንክ ዩ أبي غاب زري غازل لقى أبكار ري غازل لقى نالوات تايت بلو نجار إندهار اللي يسا تعطو تخلي لينك لقاو أوكي إذا أورا كانت ولا لنا تكاديا تسفيهاوي ديت باري غات قبل موبايل اللي غاز كان لقى بقول نعرف كان اللي غوينكا لذا لينك سيدل كذا له ولا لقي ما سدل كي أخليه نعاي غاتوا شو بعلهم مرحا كي مالوجي تمسأني أنا بجوك خفت الكيان فيديو مخفت عيد لي كان جست أول غات كذا تحت ندخل غات تحت ندخل هذا اللي مالوجي تسفيهاوي أنت يبالك بريخا أب موبايل لين زلوت لينك نايتي كامباني ምናልባት ካለ ኢንፎርሜሽን ጋር ደሊኻ ኣቶሞኒ በስ ሰደልካ ዘለዎ ሊንክ ኣብቲ ናተይ ቻናል ኣቶሞኒ ቪድዮ ከይከፈልካ ክዛረበኒ ትኽእል ኢኻ ማለት እዩ ግድን ኣይ ኣቶነት ኢልካኒ ግን ብውሽጢ በዚ ክሰደልካ ኢልካ ክሰደልካ ይኽእል እዩ በዚ ደስ ይብለን ኦራሃወይ ፀገም ድበሃል ይብሉን ጀስኻ ጥራይ ድልውኩን ያ ከምዚ እንዳገበርና ጀስ ንሕና ዋላ ብዙሕ ልምዲ ሃልየና ገለ ደይኮነ ካብቲ ዘለና ግን ካብ ሱቕ ንብል ንዛረብ ማለት እዩ ያ እቶም እንታይ ትበሃሉ በዚ ትፅሕፈለይ ኣለካ ተስፊ ሊንክ ክሰደልካ ኢኻ ናይቲ ካምፓኒ ብኡ ኣፕላይ ትገብር ማለት እዩ ኣብዚ ኸማን ነይራ እያ ሰደልካ ኣለኹ ተስፊሓዊ ብኡ ኣፕላይ ክትገብር ትኽእል ኢኻ ከምኡ ካልእ ትፈልጦም ነገር ሃልዮም ገለኻ ኣፕላይ ግበር ብኡ ማለት እዩ ሃይር ይገብሩ ኣለዉ ምናልባት እንዳር ትፈልጦም ሃልዮም ገለኻ እንታይ ተባህሎ ትገብር ትኽእል ኢኻ እዛ ሊንክ ናተይ ስለለሎም እውን ጆይን ገብሩ ይኽእሉ እዮም ሳይ يا تردي كتسفعوي ني أبغى أتلاقي كل كل اللي تسرح زي التي سبديرة قبله جنس خبزن سيدل كازلو غيركا أبلاك برموني هاير سلاز قبر ذلو أيوب يقبلوا خايفون لس جس رزي منات كادريتو بغيركا تعرفو يقبلوا خيم كم قال أخ أنهار اللي ما بكار بعد فلتم سرير اللي ما هذا ذيك فينو قال أنهار اليوم كا جويني كورم ساي مالتي ألو عجي سقاب دوت أوريدي قريب جزء أغير يا خمان نالوات أفريقيا أنهار اللي معروض خاقة لخا سرير اللي ما خزناتي لينكمون بو جويني كورم لغونا كحاتو أنهار اللي مالتي بعض ما يكمل لسك فتني تلفلت مالتي
ኣብ ኩሉ እቲ ሽግር ድሃን ኣብ ሃገር ኣይኮነን እዞም ስራሕ ሲእንኩም ዘለኹም ኣብ ካናዳ ምናልባት ፀሓፍሉ እሞኒ እቲ ዕድል ከይተወድኦ ከሎ እንታይ ይበሃል ካምፓኒ ዝኾነ ሃይር ይቆፅሩ ኣለዉ ሊንክ ክሰደልኩም ካልኦቶም ካብ ኣፍሪካ ትመፁ ከዓ ብዝተኻለኩም መጠን ጀስ ፕሮሰስ ሒዝኩም ተፀቢኹም ምስ ፕሮሰስኩም ክትመፁ ዘይኮነ እቲ ፕሮሰስ ኣብ ቦትኡ ከሎ እንዳተፀበኹም ከለኹም ፕሮሰስ ንስኹም ከዓ ምድለዋት ትገብሮ ክትገብርዎ ዘለኩም ክትገብሩ ኣለኩም ማለት እዩ ክትማሃሩ እንደድለይኩም ክትማሃሩ ኣለኩም ከምኡ እቲ ክትገብርዎ ዘለኩም ማለት እዩ ኣብ ሞያ እናሃለኹም ከዓ እቲ ሞያ ትመሃሮ ዘለኹም ከዓ ኣትሊስት ሰርቲፊኬት ዘለዎ ክኾን ኣለዎ ማለት እዩ ብዝተወሰነ መልክዑ እንተዘይሃልዩ ግን ጀስ ተለምድና ንሕሽኩም ትመፁ ማለት እዩ ጀስ ቢ ሬዲ ተዳሊኹም መፁ ናብዛ ዓዲ እንታይ ትባሃለኹም ከዓ ላይክ እቲ ትምኒትኩም ናብዛ ዓዲ ትመፁ ከለኹም ከዓ ኖርማል ገብርዎ ትናትኩም ትፅቢት ማለት እዩ ካናዳ ከምዚ ትርድ ብላ ዓዲ ስለ ዝኾነ ዝተሓስብዎ ካሊእ እዩ እቲ ዝፀናሐኩም ከዓ ካሊእ እዩ ሶ ምናልባት ብዙሕ ስትረስ ከይገብረልኩም ብዝተኻለኩም መጠን እንታይ ተባሃለ ገብሮ ኢኹም ትፅቢትኩም ብዙሕ ሰማይ ኣይንካ ማለት እዩ ካልእ ናይ ሂወት ካናዳ ብዙሕ ከቢድ ኣይኮነን ብዙሕ ቀሊል ኣይኮነን ከም ዝገበርካዮ ማለት እዩ ከም ዝገበርካዮ ቃልሲ ግን ማለት እዩ ብዘይ ሓሶት ትቃለስ ኢኻ ካልእ በቃ ክትመሃር ተለይካ ትመሃር ክሰርሕ ተለይካ ትሰርሕ ማለት እዩ ዕረፍቲ ድባል የለን ስራሕ ትምህርቲ ስራሕኻ ከዓ እንዳቀያየርካ ኢኻ ትጀምሮ መጀመርያ ከምቲ ዝደለካዮ ዘይኮይኑ ኣብኡ ትፅንሕ ሽዑኻ ትቕይር ገለ እናበልካዮ ማለት እዩ ኩሉ ስቴፕ ባይ ስቴፕ ስለዝኾነ ምፅእ ኢልካ ገንዘብ ዝርከቡ ዓዲ ይኮነን ክብለኩም ይፈቱ ካልእ ወላ ሓንቲ ከምዚ ላይቭ እንዳኣተና ዘለና ኣነ ብዙሕ ኣይገበርኩም ኣብዛ ዓዲ ሓቂ ተሓሽ ግን ኣብዛ ዓዲ ነዊሕ ዝገበርኩም ሰባት ኣለኹም ብፍላይ ኣብዚ ወቅቲ እዚ ከዓ ካምፓኒታት ሃየር ድጅምራሉ እዩ ማለት እዩ ስቲል ኣይጀምራን ኣለዋ ኣጋጣሚ ሓንቲ ሓደ ኣርከዩ ሰይድለይ ትፈልጦም ዳሃልዮም ወይ ናብዚ ናይ ኤርትራን ኮሚኒቲ ስለደሎም ገለ ኢልኒ ብኸምኡ ኣነ ካብ ላይፍ እንድሕር መፂኹም ክሰደልኩም ገለ ኢለ ማለት እዩ ካልእ
كسدركم يغلي صحفوا لي بوش تريهم قال بزن تريهم كا صبوت مزيهم كا مالت هذه مزيهم جنت سوكي بز لايف ندأتنا نتحدش ديو أبزع ديو سرح زي ولا ديو إنزل نتبي حاجة المزجلة زلنا حواريتنا هبو مالتيو حزناه وسوء نبلتنا حواريتها مناتو ብዙ ሓይራኹን ኣለዎ ኤርትራዊ ሓበሬታ ከመሓልፍ ማለት እዩ ኣሎ ዝተወሰነ ሰብ ሓበሬታ ይቀየር ገለ ግን መብዛሕትኡ ሰብ ምስቲ ካልእ ሕብረተሰብ ከተዋድሮ ከለኻ ብዙሕ ፍልል እዩ ዘለና እሱ ብዝተኻለና መጠን ግን ዘለና ነገር ነውፃ እዩ ሒዝናዮ ኣብ ውሽጥና ሱቕ ኣይንበል ኣብቲ ዘለናዮ ከዓ ዳር ሃይር ገብሩ ሃልዮም ከዓ የሕዋትና እንተልዮም ንዖም ንቦም ተዘይኮይኖም ከዓ ነቲ ካልእ ሕብረተሰብ ነቲ ናትና ሕብረተሰብ ኮይኑ ብሶሻል ሚድያ ንፈልጦ ንስረደሉ سيدنا السوق كم كا نفتن مالتي قالوا له أنتي نلو ما أنتي زعت وين برن ساعات وين برن صبوا زينير من بيني مالتي نربط نخلق زي بخمس ملك عند حد اليوم ممكن ساقمي ولا انت سفيعوي ساقمي ولا انت سفيعوي ساقم ربالي ولا كوما قبري خاص خاطري سردي غنا بسب سخا أبلاي قبرمون أو سب سردي أبلاي قبرلو إنزين يا أجوخا برتا أبغى ترى يكون نتشجر له بزعدي أو كل شيء يا كم زي زنالو ما أنتي زنالو أوريدي حارس ساعات مولو بيني يكون تصبيكم إذن حاجة زين فتوينا مثلني يرسوها just I'm joking تغير اللغة أقدر أراهم منتقون تمدر أقوم حليفكم مالتي تلينك دسدر نظر anyway لما أنتي مزاغم تصنعه ناومي مالتي thank you so much تطبق جزينيرنا تم صحفكم تطبق يا ريهم ولهم كالي جزي تأتوا مالتي أتم even like أنت يتبالغها يوتيوب كا جمرو مالتي كوفيلكم لهم بفلاي سرعوا يوتيوب كم يقرأ خمس خفت رأيو تيتوريال رأيو كالبيت بسيرش ولا مالتي how to create channel قال لي دبل مالو نوع رأيهم نيتو سنة دقائق يوتيوب جمريو كل سب كم زي انت يزبالي يكون like كلهم زي محجين رأيهم لنا وعلى نيش ديم قال ما تقدر دبالي إرسلين channelات يا غاب زي رأيهم جميرو نحنا غا جمرو تم جمركم channel جمرو تم جمركم كا قصلو سرعة فيديو just nice كي تصنع تراي channelكم كي أتوكم قلمبر قالوا له أنت زلكم يوم توجو مالتيو أنت هل لنا خيتبلو الساعة هاسينا هذا اللي نقولنا مالتي أنت هل لنا عند channel أنت كم يرداني ناب كاميرا وتخزار بلا دبل تلي excuse يكون إك مغنيت قال تقرب على غنبر reason خونه يكلني أنت هل لنا قال دبل مالتي كل سب كل سبب channel كيف يتجارب دلو قال ملك كفتا زلاتي مالتي تزنبب كفتا زنببا أتي تموكرنا هي ودلو كفتا تموكرا مالتي قبل عن هيلن ممكن يدير دلو مسوات بزح channelات كمان يرئي لنا مالتي so مغنيتي انتهى لني قال دبل زلاتي كمالتي بزح كريت كتكبرو تخل سلازلو جمرو تم جميلكم تشجركم سوات عقمي كحجزتني مالتي تم لا عليه تهونكم عقم دبالي ولا لا عليه تهونكم مالتي تم دي جمركم تم تحت يزلهم كا كحجزكم غير تسجم دبالي ولا مالتي جس رغم صحافة لي تسجم دبالي ولا كم لايف نأتنا غا زلنا تموكرات لما حلالف مالتي تم زلكم بعاوي مالتي نحنا دفيرنا لنا مسينا نبي بعلانا تم زلكم كا بعافية شغب عبيد ولا تموكرات زلكم كا بليز سوغايت بولو وتو ولا ناتكم تزيار لكم سوشيال ميديا كم زن ود خمزن كم زن يقبل سلازلنا نحن مزوب زبك أمزيقوم زلكم نيرات تايد بالا ولا مالتي كاله انتايك بلدلي أب إيرمنتن زلهم سوات ناي بودكاست شانل لني مالتي ناي بودكاست شانل لني بتموكرو مالتي لايك تموكرو تاتا بزعاد زنبر لايف إنزين حج زلو كل نجار مالت نازي بحج المزلو حبرت السماء إنزين تبزع زلو قربتي لي لايف كبري الولو سب نوعو استموكرتاتكم كنا محالف
ረኸበኒ ብሓንሳብ ከይና ቪድዮ ክንሰርሕ ማለት እዩ ካብ ኩሉ ከምቲ ዝብሎ ኣነ ኩሉ ግዜ ኣብ ናተይ ቻነል ካብ ኩሉ ናፃ እዩ ማለት እዩ እዛ ቻነል ናተይ ንምንታይ ከም ሕብረተሰብ ካልእ ሕብረተሰብ ኣቕኒእንሲ ንሕና እሱ ስለ ደቕናኣኒ ነዚ ናትና ሕብረተሰብ ከዓ ከምኡ የድልየ ኣሎ ማለት እዩ ንኩልና ማለት ካባይ ጀሚርካ ማለት እዩ እንዳተምሃርኩ ካብ ልምድታተይ ብከምኡ ቪድዮ ዝሰርሕ ዘለኹ ካልእ ወላ ሓንቲ ኩሉ ሰብ ከምኡ ክገብሮ እዩ ድኽእል ግን እቶም ዘለኩም ምስ ኩሉ እንትነኹም ከዓ ፕሊስ ውፁ ወላ ብናትኩም ቻነል ድዩ ወላ ቪድዮ እንዳሰርሐኹም ኣማሕላልፎ ተመክሮኹም ማለት እዩ ቴንክ ዩ ሶ ማች ናይ ሎማ ኣንቲ ምሳኹም ዝፀናሕኹ ነሆሚ ያዕኒለይ ብሩኽ ናይ ስራሕ ናይ ናይ ዕረፍቲ ግዜ ማለት እዩ ሎማ ኣንቲ ሰንበቲ ድኹም ሎ ብናይ ኣፍሪካ ብናይ ያ በዚ ድሕና ዘለና ኦልሞስት 9 ፈረቓን ኮይኑሎ ተኣቱ እንድሕር ሃልይኹም ክትኣቱ ትኽእል ኢኹም እንተዘይኮይኑ ግን ክገድፈኩም ማለት እዩ ኣነ መን ምዃንካ ኣጢኻ ኣለኻ ምናልባት ተሓቶ ገለ እንድሕር ሃልይካ ክትሓቲ ትኽእል ኢኻ ኣጋጣሚ ብናይ ፌስቡክ ወላ ከዓ ተሓሲበ ነይረ ኣይኮነለይን ግን በዚ ብሞባይል ስለረኣቱ ዘለኹ ምናልባት እንድሕር ሪኢኹማ ኣብ ላይቭ ኣለኹ ናብ ላይቭ ኣትኹም ትናተይ ማለት እዩ ብናተይ ቻናል ኣትኹም ካምፓኒታት ሃይር ትገብር ኣላ ሓንቲ ካምፓኒና ናታ ሊንክ ክሰደልኩም ይኽእል እዩ ማለት እዩ ካልእ ኣብ ኣፍሪካ ዘለኹም ከዓ እቲ ናይ ካናዳ ክትፈልጥዎ ዘለኹም ነገር እንድሕር ሃልዩ ብዓቕምና ማለት እዩ ክመልሰልኩም ክፍትኒ ምናልባት ዘይደንጊኹም እንድሕር ሪኢኹማ ማለት እዩ ኣጋጣሚ ኣይኮነለይን ብክልቲ ብፌስቡክን ብዩቱብን ብሓንሳብ ናይ ከዓ ተሓሲበ ነይረ ግን ካብ ዘይኮነለይ ብዩቱብ ኣትለኹ ብላፕቶፕይ ብፌስቡክ ከዓ ኣትለኹ እንታይ ዝበሃል እዩ እዚ ሞባይል ማለት ከዓ ፌስቡክ ኣትለኹ ማለት እዩ እንድሕር ኣትኹም ፅቡቅ እንተዘይኣትኹም ከዓ ተጥዕሙ ክብለኩም ፈቱ ብያ ብፌስቡክ ሓደ ሰብ ኣቲኻ ኣለኻ ምን ምዃንካ ድኖ ግን ብዩቱብ ክትመፅእ ትኽእል ኢኻ ብኡ ኣትለኹ ሊንክ ሰይደ ስለ ዘለኹ ብኡ ኣቲኻ ክትሓቱ ትደሊ ነገር ናሃልዩ ሕተተኒ ማለት እዩ መን ምዃንካ ድኖ ይቕሪታ ኣብ ካናዳ ትህልኻ ሊንክ ክሰደልካ ይኽእል ኣብ ኣፍሪካ እንድሕር ሃልይኻ ናይ ካናዳ ክትፈልጦ ትደለኻ ነገር እንድሕር ሃልዩ ከዓ ካብ ተመክሮይ ክካፍለካ ይኽእል እዩ ማለት እዩ
ናይ ስጋ ኮይኑ ንትብል ነይራ ዓባይ ዛቶኩም በዓል መን ምዃንኩም ማለት ነው ክትከፍሉ ትኽእሉ ኢኹም እንዘን ወይ ከዓ እቶ ሊንኪ ኣለኩም ክሰደልኩም ይኽእል እዩ እቶም ቪድዮ ክትከፍቱ ዘይትደልዩ ፀገም ዝበሃል የብሉን ጀስ እንዳተዛረብኩም ክትሓትኑ ትኽእሉ ኢኹም ቪድዮ ከይከፈትኩም ማለት እዩ Simple. You get a date. You versus you. That's the ultimate battle, is not it. The one that truly matters. Not you. ኦልሬዲ ዓሰርተ ይኹን እሞኒ You versus your coworker. ክደቅስ እምበር Not you versus ዳኣቱ ሰብ የለን መስለኒ It's you versus you. Now, why is that? Why is this internal struggle so crucial? Because it's the only battle you have complete control over. It's the only arena where your choices, your decisions, your actions are the sole determining factor. Think about it for a moment. In any other competition, there are external factors at play. When you are up against another person, their skills, their preparation, their determination all come into play. When you are facing the world, you are dealing with circumstances, with societal norms, with economic conditions that are largely beyond your control. But when it's you versus you, oh, that's where the magic happens. That's where true growth occurs. That's where you have the power to shape your destiny. Let me tell you a little story. Years ago, I met a young man who was struggling in his career. He was always comparing himself to his colleagues, always worrying about what his boss thought of him, always fretting about the state of the economy. And you know what? He was miserable. He was stuck. One day, I sat him down and asked him a simple question. What would happen if you stopped worrying about everyone else and started focusing on becoming the best version of yourself? The look on his face was priceless. It was as if a light bulb had gone off in his head. For the first time, he realized that he'd been fighting the wrong battle all along. When you are constantly looking outward, constantly comparing yourself to others, you are giving away your power. You are allowing external factors to dictate your worth, your success, your happiness. But when you turn that focus inward, when you make it about you versus you, that's when you reclaim your power. Now, I can almost hear some of you thinking, but is not that selfish? Should we not be consistent? ናትናዮም ከመይ ፀኒሕካ ዝሓወይ ኣብዚ ሞቲቭ ያ ኣብ ኣዲስ ኣበባ ዲኻ ዘለኻ ላይክ ክሕግዘካ ይኽእል እዩ ላይክ ናይ ክንደይ ዓመት እዩ ናይ ክንደይ ዓመት ብምህላውካ ጥራይ ደይኮነ ናይ ክንደይ ዓመት ከዓ ድብልካ ክሓቱ ኸ ግን ፅቡቕ እዩ ባይዘወይ ኣብዚ ዓዲ ብጣዕሚ ክሕግዘካ እዩ
ناي كمزي ناي حاطر كورسات قال نحر كينو قربتي جين ناي ولا ناي حاطر كينو نحر لمدها ليكا تحجزك عي يا شو بستغرب مت نحر جزيها ليكا خنا نروح على ناي 3 عامات قال نحر جيركاو خلاص بوي كحجزك يا غالي مالتي جس ينافي بمهلا وقادراين صبو كتاتو تخلي خندها لليها That's good بقى كومي كمان لك يعني ناي 3 عامات نحر كينا يا لكي جينا صبو بتاع حجزك عي ምስ ኣኻ እንድሕር እንግሊሽ ከዓ ፅቡቅ ኮይኑ ፅቡቅ ትዛረብ ኮንካ ኸ ወዲኻ ኣለኻ ነዞም ኣብዛ ዓዲ ነዊሕ ገበርና ከ እንታይ ባህሎት ገበርና ኢኻ ትቅድመና ኢኻ ማለት እዩ እንድሕር ደሊኻ በዚ ሰይደልካ ኣለዉ ተኣቱ ትኽእል ኢኻ ምናልባት ከምዚ ናትካ እንድሕር ክሓትሮ ድዮም ከዓ ናት ሓዊ ሸር በሎ ናብ ዕሙኽትኻ ዓጆኻ እንታይ ዝበሃል እዩ ቋንቋ ኣገዳሲ እንዲ ከምቲ ኩሉ ሰብ ዝብሎ ገለ ቋንቋ ተዘይሃልይካ ቁርብ ዘይስክፍት ኣሎኒ ግን መስተይ ማይ እኽሊ የኽለካ ከለኹ ሰኒሕስካ ምፃእ ማለት ኣይኮነን ግን ብዝተኻደ መጠን ግዜ እንድሕር ሃልይካ ተምሃር ቁርብተይ ሓይስካ ምፃእ ኣብ ሰዓት ትምህርቲ ገለ ከማና ይኽድኒ ብፍላይ ምስ ሞያኻ ከለካ ስኻ ብሰንኪ ቋንቋኻ ምእንቲ ከይተርፍ ቋንቋ የብልካ ተባሂልካ ብዝተኻለካ መጠን ተምሃር ተዘይኮይኑ ከዓ ዩቱብ ኣለካ ዩቱብ ኣትኻ ዝደለካዮ ክትመሃር ትኽእል ኢኻ ማለት እዩ ቋንቋ የብለኝ ዘብል ግዜ ይኮነ ናትና ይመሃርኪ ከምዚ ናትካ ከዓ ትደልዩ ሰባት እንድሕር ሃልዮም ናቲ ሸር በለለና ሓስቲ እታ ናቲ ሸር በለሎ ዋጊሮም ክኣትዉ ይኽእሉ እዮም ዓብይ ቦታ ኢኻ ዘለኻ Put your own on first before helping others. Why? Because if you pass out trying to help someone else, you are no good to anyone. The same principle applies in life. By focusing on your own growth, you are not being selfish. Anytime not how ግዴታ ናይ ባይዘ ግዴታ ናይ እሱኹም ዘይትፈልጥዎ ማለት ኣብ ኣፍሪካ ዘለኹም ነዞም ኣብዛ ዓዲ ዝገበርና ሕተትና ብፍላይ ኣብ ሶሻል ሚድያ ወፂኦም ማለት እዩ ኣብ ሶሻል ሚድያ ወፂኦም ዝምህሩ እንድሕር ሃልዮም ካባይ ንዓዲ ዝሓሹ ዩቱበራት ስምዖም ኢኹም ክሕግዘኩም ማለት እዩ ከምዚ ዓለል ሃዋ እንድሕር መፅኻ ናብዛ ዓዲ ቁርብተይ ክብድ በለ ስለ ዝኾነ ነዛ ዘላትካ ሓጂ ናይ ኣውቶሞቲቭ ወረቐት ከም ዘላታ ኮይና እቲ ሞያ ከዓ ከም ዘለዎ ኮይኑ ማለት እዩ ካልእ ከዓ ነገር ወደኾነ ውስኽ ከዓ ማለት እዩ ቋንቋ ሓጂ ንባዕሉ ክሕግዘካ ይኽእል እዩ ኣብዛ ዓዲ ምፅእ ምስ በልካ ኣይትሽገርን ኢኻ ማለት እዩ ኣብዛ ዓዲ መካኒክ ኮንካ ከዓ በቃ ብሓንቲ ለይ ተተኣቱ ክእል ኢኻ ምክንያቱ ናይ ሓበሻ ኣሎ ዓድለኛ ቤላ ፅቡቅ ሞያ ክሕዝካ ኣላ ባይዞ ኣነ ቶርኒዮ ሰርሐ ነይረ ናይ ቶርኒዮ ግን ሰርቲፊኬት ስለ ዘይነበረኒ ክረክብ ኣይከኣልኩ ናብዛ ዓዲ ናይዛ ዓዲ ልምዲ ገለ ይሓቱ ኸ ምክንያቱ እንዳ ቶርኒዮ ደለዎ ሰብ የለ ናብዛ ዓዲ ሶ መካኒክ ግን ማዓት ኤርትራዊ ዘሎ እስኻ ከማን መፅኻ ክትገብር ትኽእል ኢኻ ኣበይ ቦታ ኢኻ ዘለኻ ኦኬ አዲስ ይልካኒ አዲስ ነርካ ኦ ነረ ወደ አዲስ ኣብ አዲስ ነረ ናት ያው አበይ ገዛውት ነርካ እስላው እንዳው ከንካ አበይ ያለኻ ሕጂ أبي يثبتنا تفريغة نادني
نتعركي كتصحف جزيخي أي موزل لك أن يرد تأتني يركع It means competing with the person you were yesterday, striving to be just a little bit better each day. It means asking yourself tough questions. Am I living up to my potential? Am I making the most of my talents? Am I pushing myself out of my comfort zone? Am I learning and growing every day? These are not easy questions to answer. They require... يا عبيت مكاين I think so علوني معرفتي ميكانيك مبزادي مقنعين أشياء مشروع جين بيلاي ولا أنا عبيت خينو already ميكانيك سلازخانة قلي فعلا دخون كحجزك هيك بزعد مالتي يسرح مالتي ميكانيك درايسي نعرف كين كميكانيك مالتي اللي مدن دارا ليكا كندي له عرفتي أبزي بزي اللي مدن المتنا بزعدي لو ما اللي مدن مشيمتو شيف ديك وانا مالتي نعمت نقدر نشرح له بو غيرهم نشرح له ستيل كبيجي مالتي سو سغاغا سلازت عملت اللي مدن دارا ليكا ترى نشتي تا قانقا ترى مالتي انترفيو سلازخانه بزعدي تعبت ناس زخونه مويا نشتي قانقا حس كمزا بستغله كمتن انتار غزي هاللي كان بزعدي تمصلو تماريها أترف غزيها يمارني ريانه كاب سراحي ود ساعه شديش باغيرنا بكلاس ياتو ني حد ساعه تماير يوت قال مالتي وانا قانقا ختمار جلس ناي سلس ابسوم سلس سوانت جلس لزخونه بستغله كمتن بيزك حس كمزا دارنا في غاغا تصوب يرك حس كان نعمل زيها you're amazing بك بلا كتكوني خابز عاد مالتي ساريش فولتي ساريش غزاوتي لافتي نيرا باجو يعني ساريش كاي مت نيرا بصراحه مالتي اب قالي تغا اسرح نيري صبوغ ايتخالكن كندي يركا لا جمر بروسس بمنتي ناتي حاوي جاب بمنتي غير كذا ناتي بفيسبوك دي ولا بمنتي نروات ندحر اليوم يشرد لهم يخ كحطوا نيجي نحرال دليوم كمالتي ديفولت طرح حد من سلكم ديفولتو صباح حتى لكم عليه مالتي شعور لا يبغى شعور نزهر ولا ماتي أنا كو أب قالتي كنت سرح نيرة بهذا إدمت نيرة أي كم سرف حوالي أقل سرح زنبوركم مالتي أفتح مجمع راجي تورني سرح نيرة تورني يجين بزي أب جوترا مالتي أقونا ربال قذوتي أو يرسرح نيرة قالي تقول لي فولتيت بعد ديس يا بيلا السبسكرايب دير كاريغا ناتي عاود سبسكرايب كاريغا قال انت له تحت مناسو انا نسخنت رح نازل لنا حتى انه موسخه اوريدي كيدي ساعات اولموست ساعات 10 تنام شت سلو انا حتى نقدر لي حتى اني قريب كاريغات مثلا بزعدي كنير قال خلي تعرف قالو She had a message she believed in, a story she wanted to share. So she made a decision. She decided that her fear of public speaking was not going to hold her back anymore. Did she volunteer to speak at a national conference? Of course not. What she did was start small. She began by speaking up more in team meetings at work. Then she volunteered to give presentations to small groups. Each time, she pushed herself just a little bit further out of her comfort zone. Absolutely not. There were times when she wanted to give up, times when the fear seemed overwhelming. But each time she faced that, each time she pushed through it, she grew stronger. She was not competing with professional speakers or comparing herself to charismatic leaders.
اوكي ትብገስ ኣለኻ ናበይ ከተማ ኢኻ ትመፅእ ኣለኻ ኣብ ስራሕ ኢኻ ዘለኻ መስለኒ ካልእ ድሕሪ ሃልዮም ከምዚ ናትካ ዘለዎም ግን ሰላም ናሆም ኣድሓን ዶ ናታዊ ከይምሲኻ መስለኒ ባኣኹም ሰላም ዲኡ ከመይ ሓዲርካ ከመይ ኣምሲኻ ንስኻ ቤላ ኣምላኽ መስገን ኣነ ከዓ እንታይዮም ከይኖም እዛ ምእታው ፈሪሖማ ክብል ፅኒሐ ኣጋይሽ እንዲና ኮይና ቅርብ ኣይንፈልጣ ሲስተም ግን ገለ ዓይነት ቴንኪዩ ስለ ምትሕብባርካ ዝገብሮ ዘለካ ብዛዕባ ናይ ካናዳ ኢንፎርሜሽናት ወላ ካብ መናእሰይ ገለ ጀሚርካ ዘለካ ፖድካስት ገለ ዓይነት ይበል ቀፅለሉ ንብል ኩልና ንጀምር ከምዚ ክንዳናቅነ ገለ ግዜ የብልናን ሕጂ ናተይ ዓርኪ ጀምሩ ጀማሪ ኣነ ወላ ሓንቲ ተይባሉ ኣይገብርኩን ግን ብምጅማሬ ደይኮንኩ ሰብ ፅቡቅ ጌርካ ገደል ክብለኒ ዝደሊ ኩሉ ሰብ ክጅምር ኣለዎ ምክንያቱ ከም ሕብረተሰብ ኣብቲ ሶሻል ሚድያ የለን ማለት እዩ ኣይንሰርሓልና ዘለና እቶም ዝሰርሕሉ ከዓ እቲ ቁም ነገር ገለ ውሕድ በለ ያ ክንደይ ሰብ ኣሎ ቁም ነገረኛ ሰብ ይጀምር እሱ ብናቱ በተ ዘለዎ ደረጃ ማለት እዩ ጀምር ስኻ ከናት ወይ ፅቡቅ እዩ ብጣዕሚ ጎኒ ጎኒ ስራሕ ገለ ኤንወይ ግን ፅቡቅ ክንደይ ኢኻ ጌርክ ተሪፍካ ኣሎ ናብዚ ዓዲ ክትመፅእ ሕጂ እኳ ዳርግ ኣይ ቲንክ ከም ሓሳበይ እንዳሕዳ ኮይኑ ኣብዚ ዝብልቲ ዓመት እዚ ይመፅእ ክኾን ተስፋ ገብር ኣይሆብ ናታወይ ኣይሆብ ክንደይ ጌርካ ኣዲስ ኦልሞስት 10 ዓመት ገይረ ኣለሁ ኤሳ ክሓትት እናበልኩ ሲውፅን ኣለዉ ኣቃሊኻ ጅግና ኣፕሪሼት ገብረካ ይፈቱ ብጣዕሚ ሰብ ሕጂ መፅኡ ብትግራይ ተኸፊለሉ ክንደይ ኣለዉ ንሰብ ጨጎራ ድልሕፅዋ ወላ ማለት እንደ ንፈቕላ ዘይኮንኩስ ግን ያው ይፍትን ንፉዕ ናትይ ዓው ፅቡቅ ናበይ ከተማ ኢኻ ክትመፅእ ኣለኻ ካልጋሪ ምፅእ ኣለኹ ካልጋሪ ጥቃ ከተማና ኢኻ ዘለኻ ኣነ ከዓ ኤድመንተን እየ ዘለኹ ኤድመንተን ያ ሰማያ ለይረ እከታተለከይ ብዙሕ ግዜ እከታተለከይ ኣይ ነው ክብሪ ሃብካ ናትይ ዓይ ጀምር እተነጥፍ ዲኻ ንስኻ ኣብዚ ሪኣ ኣለኹ ቻናልካ ግን ከምዚ ቅድም ድሌት ነይሩ ንገለመለ ግን ኣይነፋዕኩን ኣይቀፀልኳን ኣብ ስፕሪቹዋል ገለ ገፅም ነይራ ግን ኣይነፋዕኩን ኣክሳል ድሓን ኩልና ላይክ ኣሎ እንዲሁ ኤክስኩዝ ኣሎ ከምዚ ምክንያት ተቕርብ ኢኻ ገለ ኮይነ ቢር ኮይነ ገለ ኣሎ ኣብ ኩሉ ሰብ ይደሎ ግን ኣባኻ ጥራይ ይመስለካ ናትይ ዓይ ዝተኻእለ መጠን ግን ናይ ኣብ ስፕሪቹዋል ዝበልክያ እንድሕር ኮይኑ ፅቡቅ ብጣዕሚ ክንደይ ኣለዉ ከምኡ ክመሃሩ ዝደልዩ ማለት እዩ ቤተክርስትያን ክኸዱ ገለ ድቃስ ገለ ዝብሉ ብከምዚ ግን ክፍት ክብሉ ከለዉ ናትካ ክመፀሎም ከሎ ፅቡቅ ይመሃሩ ማለት እዩ ካብ ብፀርፊ ድመፅእ ሰብ ናትካ ክመፅእ ከሎ ብስፕሪቹዋል ሓጋዝ እዩ ድብል እምነት ኣለኒ ጀምሮ ፍትደለኻ ዓዲ ኮይንካ ኣብዛ ዓዲ መፅኻ ግዜ ክህልወኒ ኢልካ ከይትሓስብ ኣብዛ ዓዲ ግዜ ድበሃል የለን ኣፀቢብካ ገለ ኢኻ ክትነጥፍ ትኽእል ኣብቲ ሶሻል ሚድያ ጀምሮ ኢኻ ናታሓወይ ዝደበልካዮ ከዓ ክሓግዘካ እዩ ናይ ኣውቶሞቲቭ ዝበልካኒ ሓጋዝ እዩ ብዛ ዓዲ ግዜ እናሃላሊካ ተደበልካዮ ጥራይ ንእሽተይ ናይ ቋንቋ ደረጃ ዋላ ከይ ብዙሕ ግድስ ገለመለ ኢልካ ነብስኻ ከተጫናቕ ረዲ ይኮን ቤሲክ ወላ ሓዝካ እንዳሃር መፅኻ ዩኣር ዘ ቤስት በቃ ስኻ ብሉፅ ኢኻ ክትኮን ኣብዛ ዓዲ ምስ መፅኻ ማለት እዩ ላዕለና ኢኻ ክትኮን ይዲድ ግድ 10 ዓመት ሙሉ ተጠቂምካሉ ኢኻ ቴንክ ሶ ማች በእውነት ሞራልካ ንባዕሉስ ቀሊል ኣይኮነን ንእሽተይ ሞራል ተረኺቡ ሰብ ዝሓስቦ ካልእ እንዲ ሕጂ ብዛዕባ ካናዳ ዝሰምዖን
مري زلو ولا تزي بس أنا يسجن تريو يخا بقلة بسبب قلة نا كم زعلت متبابعين مبزعتنا بذل ناسي كان راغب القول لها سحجينا فرع قلت وخيل قدم تايبال نيرو لا جرمان قال سمع كله سقلة مش نيرو أديس هوا تفكرني أجي كان راغا لك عقوم عينة قصتها وهي بواس قرب تفرح كان ده بين كم زير كمورال هيبكا كم زيو طبق قلة خطبلنا كل خاني لازم نمس زلنا سبيشالي أنا أقوم كويس قطع بلا سرعي ግን በቃ ጽቡቅ ተስፋ ይብካን ኣለኻ ቴንክ ሶ ማች ብጣዕሚ ዘመስገን ኣጆኻ ናታዊ ከም ትበልኩኻ ብሓፈሻ ትሪኦ ከለኻ ኣብ ዓለም ሙሉእ ኣብ ዝኸድከይ ሃገር ከይልካ ክረኽብ ገላይ ተብልኒ ኢኻ ካናዳ ከምኡ እያ ፍልይ ዘበለት ኣይኮነስን መብዛሕትኡ ሰብ ግን ምስ ካልእ ሕብረተሰብ ኢና ተወዳዲርና ስራሕ ንርክብ ንኣብነት ስኻ ቋንቋ ደይብልካ ሞያ ሓዝካ እንድሕር መፂኻ ምስ ሂንዳውያን ኢኻ ክትወዳደር ተረዲኻኒ ሂንዳውያን ብሉፃት እዮም ማለት እዩ ያ ሶ ምስኦም ተወዳዲርካ ናይ ምውፃእ ተኽእሎና ፅበብ በለኽ ስለዝኾነ እዩ ደኣ እምበር ስራሕ የለን ክትብል ኣይትኽእልኒ ኢኻ ኩሉ ሰብ ይሽገር ይሓ ክተሓይሽ ኦልሞስት ኣነ ኣብዛ ዓዲ 2 ዓመት ገይረ ኣለኹ ኣብቲ ናይ መጀመርያ ዓመት ዝነበረ ነይሩ እቲ ኩሉ ቁርብተይ ቻለንጅ ገለ ነይሩ ኣምላኽ መስገን ሕጂ ግን እሱ ተሓሊፉ ሲ እስኻ ዳሓልፍካዮ ከዓ ሰብ ከይሓልፎ ገለ የሰክፈካ ግን ኣብ ኩሉ ክሳብ ዝኾነ ካናዳ ከም ዘለዎ ገለ ድበሃል ፍርቅኑ ሓቂ ክኾን ይኽእል እዩ መብዛሕትኡ ግን ሓሶት እዩ ማለት እዩ የለን ዶ ተልካ የለን ግን ተረኪብ ኢኻ ስራሕ ማለት እዩ መዓዝ እዩ ኣብ በቃ ስኻ ኣባኻ ይድምርኮስ ማለት እዩ ስኻ ክትቃለስ ኣለካ ቋንቋ ተዘይ ኣለካ ክትፍትን ኣለካ ዩቱብካ ከፊትካ ገለ ንእሽተይ ትሰምዕ ገለ በቃ ዝረኸብከ ኣፕላይ ትገብር ገለ መለ ገለ እንድሕር ኮይን ትቃለስ እንድሕር ኮይንካ ትረክብ ኢኻ ማለት እዩ ካልእ ግን ኣለዎ ብዳወታት ኣለዎ ከምቲ ተፀባኻያ መፂኻ ይትረክብ ኢኻ ካልእ ግን ኖርማሊ ማለት እዩ ነቲ ኩሉ ሰብ ኣትሊስት ንሕና ከማና ዓድስ ወረቐትካ ትረክብ ኢኻ ቀልጢፍካ ኣይፀቢቑኻን እዮም ገለ ማለት እዩ ኣብ በዓል ኤሮፓ 4 ዓመት ዝገበሩ ቀድመና ኤሮፓ ረኣተው ስጋብ ሕጂ ወረቐት ዲኻ ዘለዎ ማለት እዩ ደይብሎም የእምሮም ደይደቅሱ ማለት እዩ ሶብ ካናዳ ድሕር መፂኻ ኻ ስለትረክብ እቲ ወረቐትካ ኣትሊስት ተለቂሕካ ዲኻ ገለ መንኪናኻ ገዚእኻስ መግቢ ምብፅሕ ክሰርሕ ትኽእል እንተሓመቐ ማለት እዩ ዝበሃል ብኩሉ እንትኑ ሓቂ ዝተሓወሰ ኣይኮነን ጀስ ብድሆ ከም ዘለዎ ግን ነቲ ብድሆ ትወፃሉ መንገዲ እንድሕር ሪኢኻ የወፃይ ድብል እምነት ኣለና ትሓወይ በርትዑ ብሰላም ምፃን ኣብዚ ዓዲ እቲ ክትገብሮ ዘለካ ነገር ጥራይ ግበር እስኻ እንታይ ክትገብር ኣለካ ቋንቋ ክትመሃር ተለካ ቋንቋ ትመሃር ሞያኻ ከዓ ከም ተወሳኺ ከዓ ትውስኸሉ እንድሕር ዘለካ ከምዚ ናይ ጨጉሪ ገለመለ ገለኻ ፅቡቅ ከም ተወሳኺ ማለት እዩ ኣብዛ ዓዲ መፂኻ ድፍለጥ ስለ እንታይ ከም ዘጋጥመካ ስለዚ ትፈልጥ ካልእ ነገር ቀሊል እዩ እንድሕር ኢልካ ኢኻ ቀሊል ዝኾነልካ ብድሆ ቀሊልካ እንድሕር ትሰምዖ ዘለካ እንድሕር ጨኒቕካ ግን ሸውላሓን ትገብር ኣይትኽእልኒ ኢኻ ኣጆና ማለት እዩ ኩልና ኣጆና ንሕና ዋላ ኣብዛ ዓዲ ተኣተና ንቃለስ ኢና ዘለና ንስኹም ከዓ ንክትመፁ ትቃለሱ ኣለኹም ኩልኻ ተቃሊስካ ብዘይበለ ሓንቲ ምጭንናቕ ብዘይበለ ሓንቲ ጊቭ ኣፕ ምግባር ጥራይ ካለብ ዘለዎ ድብል እምነት ኣለኒ ካልእ ብሰላም ይኽብለካ ዝደሊ ኢና ትሓወይ ቴንኪዩ ናሆማ ሓወይ ሜቢ ሓንቲ ሕቶ ክሓተካ ግን ፀገም ነሻትካ እንዲያ የቕሬታ ብጣዕሚ ግን እንታይ ናይ መጀመርያ ሕጂ ምሻሎ ከም ሓድሽ መፃእሲ ናይ መጀመርያ ንዓኻ ዓመት ኮይንካ ሞዘክ እንታይ ኢልካኒ ሞር ተዳሊኻ ኣለዎ ንክትመፅእ ገለ እንተለካ ዝሕግዝ መጀመርያ ቻሌንጅ ኮይንካ ዝነበረ ንዓኻ እንታይ ነይሩ መጀመርያ እንታይ ነይሩ መሲልካ ናይዚ ዓዲ እንግሊሾም ንባዕሉ ምስ ካልእ ሕብረተሰብ ስለዝኾኑ ፀዓዱ እቲ ናቶም ፕሮናውንሴሽን ፀማም እዩ ዘቕይረካ ከምዚ ቀልጢፉ ኣይርዳእካን እዩ ገለ ሰብ ተዘይሃሊ ካብዛ ዓዲ ገለ ከዓ ኣለይ መለይ ገለ ድብለካ ከዓ ትደሊ ኢኻ ነገር ሓድሽ ኩሉ ዓሻ ጋሻ ዓሻ ስለዝኾነ ቀልጢፉ ኩሉ ነገር ስለ ሲስተም ኣይትፈልጦን ኢኻ ገለ እቲ ቋንቋ ፐርፌክት ደይ ምዃን ከዓ ነይሩ እቲ ሕዝናየ ድመፀና ሞያ ከዓ ምስ ሰርቲፊኬት ኣይኮነን ንኣብነት ስኻ ኣውቶሞቲቭ ኣለካ ምስ ሰርቲፊኬት ኣለካ ንእሽተይ ከዓ ናይ ማይ መስተይ ቋንቋ እንተላትካ ከዓ እትው ኢልካ ናብ ሓደ ኦፊስ ተዛሪብካ ወረቐትካ ሪኢኻ ገለ ተስፋ ኣለዎ ማለት እዩ ኣነ ግን ሞያ ዋላ እንተነበረኒ እቲ ሰርቲፊኬት ስለዘይነበረኒ ግን ኣብዛ ዓዲ ሰሪሕኻ ዲኻ ገለ ዝብል ብዙሕ ነገር ነይርዎ ካልእ ሲስተም ናይቲ ዓዲ ናብቲ ዓዲ ክትኣቱ ናብቲ ሲስተም ቆርብተይ ክብል ብለካ ይፍቲ መጀመርያ ኣብዚ ምስ መፀኻ ቆርብተይ ስድራኻ እንድሕር ሃልዮሞ ኣትሊስት ኣለይ መለይ ናበሉ ገለ ቆርብተይ እንታይ ዝበሃሉ ስጋብ ትኾኑ ማለት እዩ ስቴብል ስጋብ ትኾኑ
እንደዚህ ሃሊካ ግን ንዓኻ እንታይ ድብል እምነት ኣለኒ ከምዚ ላይክ ይብለካ እየ ማለት ጅግና እዩ ዝገብረካ እየ ድብል ኣነ ንዓይ ንነብሰይ ማለት እዩ ላይክ ኣይትፅባይ ትኸውን ኢኻ ብፅፍርካ ኢኻ ሓርኮትኮት ክትብል ትፍትን በቃ ንድሕሪ ሓሊፍካዮ ነቲ ናይ መጀመርያ ዝነበረ ብድሆታት ናይ ቋንቋ ምርዳእ ሽግር ናይ ስራሕ ምስኣን ሲስተም ናይ ምልማድ ንድሕሪ ሓሊፍካዮ ኣብ ሰዓት ድሕሪ ዓመት ድሕሪ 2 ዓመት ኖርማል ይኹሉ ነገር ንዓኻ ማለት እዩ እሱ ተዘይከይኑ ካልእ ወላ ሓንቲ በቃ ቀልጢፍካ ናይ ምርዳእቲ ቋንቋ ማለት ናቶም ፕሮናውንሴሽን ክብል በለ ስለዝኾነ ሲስተም ናይ ዓዲ ኩሉ ነገር ካብ ሓደ ቦታ ናብ ሓደ ቦታ ከይድካ ትራንስፖርት ገለ ድበካ ሰብ ትደሊ ቦታ ድሕብረካ ሰብ ትደሊ ገለ ተዘይከይኑ ካልእ ወላ ሓንቲ ደሸግር ፀገም የብሉ ማለት እዩ መጀመርያ ቴንክ ዩ ናሆም ሓወይ እንታይ ደይ ሕጂ ኣነ ከምዚ ያው ትፈልጦ እንዲኻ ናትና ዘሉ ከምዚ ኣለካ ምሽ ወላ ከተውፅኦ ኣይትለ ግን ናይ ፋካ ገለ መለ ከምኡታት እየ ኣነ ድመፅ ዘለኹ ይባል ሕጂ ከምዚ ሻሎ ካብ መጀመርያ እቲ ሰብ ገለ ክቅበለካ ገለ ወላ ብዙሕ ተይባል ተዘገበርካ በዘን ሰምዑ ኣለና ማለት እዩ ግን ሕጂ ለምሳሌ ከምዚ ምች ወላ ሓደ ሰብ ደይብሉ ጀስ ብቢዝነስ ገለ ዝመፀ ሰብ ኣሎ ምሽ ትፈልጥ ኢኻ ከምኡ ዓይነት ከም ዘሎ እና ንከምኡ ዓይነት ሰብ ምሽ ናይ መጀመርያ ምኽርካ ክኸውን ዝኽእል ሕጂ ለምሳሌ ናይ 2 ዓመት ተመክሮ ስለ ዘለካ ስኻ ቁርብ ተሓይሽ ትረኽቦም ሰባት ኣብኡ ብዙሓት ስለ ዝኾነ ክትኣቱ ትኽእል ኢኻ ረባሃይ እቶ ዓርኪ ሊንክ ለካ ኣብዚ ክትኣቱ ትኽእል ኢኻ ሶሪ ናቲ ሓዊ ቀፅል ዝዓርኪ ቴንክ ዩ ሶሪ ዳ እንታይ ዝበሃል ሕጂ ለምሳሌ ሲ ከም ዝብለካ ኣለኹ ብቢዝነስ ዝመፅእ ሰብ ገለ ብዙሕ ይምሽ ኩላትና ዳርጋ ብዙሓት እያ እስከማ እያ ትኸይድ ፋሚሊ ዘለዎ ትዕድለኛ ኢለ ይሓስብ ማለት እዩ ወላ ንኸመይ መፅያ ጆ ኸልሓን ምሽ ዶ ትረዳእኒ ኢኻ ሓሳበይ ሕጂ ፅቡቅ ኣለኻ ተረዲእካ ከምቲ ድበልኩ ኸይኑ ኣቲ ሓዊ ላይክ ኣባኻ ይድምርኮስ ንኣብነት ኣብዚ ዓዲ ምስ ሰባት ምስ ተቐበልዎም ገለ ቁርብተይ ከዓ ትፈልጥ ኢኻ ፅጋዕተኛ ገለ ኮይንካ ክትፀንሕ ገለካ ኣለዎ ብድሆ ትፈልጥ ኢኻ ምስ ሰብ ተፀጋዕ ደይኮነስ በቃ ኣፀጋዕ ዳ ክገብረካ ኣለዎ ፈጣሪ እምበር ተፀጋዕ ኮንካ ወላ ነቲ ሓፃር ግዜ ኣለዎ ፊሊንግ ኣሎ ቁርብተይ ማለት እዩ ሶ እንታይ ክብለካ ኣባኻ ይድምርኮስ እስኻ ስጋ ማፍታ ምስቶም ቤተሰብ ዲኻ ወላ ምስቶም ኣኽፊሎም ነምፅኻ ሰባት ክሳብ ዘለኻ ተመሳሰል ማለት እዩ ተመሳሰል ኣሎ ምስ ምስ ዝብእ ስጋ ብደልዎ ይሕንኮር ገለ ይበሃል ከምዚ ገለ ይበሃል እዩ ያ ከማ ኮይንካ ጠባይ ጌርካ ትፀንሕ ስጋብ ደፀጉዑኻ ስራሕ ረኺቦም ኣክቹዋሊ ከምዚ ነጊሮምን እንዲኦም ኣጊዶም ገለ ክልተ ሰሙን ምስ ፀመፀኻስ ገዛ ክንገብረልካ ኢና ገለ ኢሎም ኣጊዶም ለይ እንዲኦም ግን እንታይ ሕጂ ቆብ ኣነ እንታይ ዝበሃል ጌርኒ ሕጂ ከምዚ ሰሚዐ ነይረ ሰልፍ ኢምፕሎይ ኮይንካ ክሰርሕ ዝያዳ ሞር እንታይ ዝበሃል ኣለዎ ገለገለ ዝብል ሰሚዐ ነይረ ሲ ሕጂ ምስኮም እየ ኣነ ሕጂ ቁሩብ ነዞም ምፅእ ዝበልና ብርግፅ እቲ ናይ ቋንቋ ፀገም ሕጂ ክብለካ ሲ ከምቲ ማዕረኽ እንድቲ ገለ ኣይፈልጥም ገለ ማለት ኣይኮነን ግን ንሽተይ ምሳሌካ ክረዳድኣካ ዝኽእል ከምዚ ኣምሓርኛ አንቺ መንቺ ገለ ንብሎ ዝነበርና ገለ ያ ሕጂ ከማ ተኸወሰነት ገለ ይትሰኣነን እያ ሕጂ ንከምኡ ዓይነት ሰብ ሲ ከምዚ ሕጂ ናይ ሰልፍ ኢምፕሎይ ሜቢ ብዙሕ ሓታቲተ ገለ ነይረ ሞር ከማ ንስኹምካ ኢንፎርሜሽን ምክንያቱ ናትካ ሓበሬታ ማሲ ፅቡቅ ኢለ ስለ ዝቕበሉ እየ ንዓኸ ሞር ዝሓተጋር ኣለኹ ሶሪ ይባል ዶ ኮይና ዶን ቢ ሶሪ በቃ ሶሪ ትበል ዝዓርኪ ሓተትካ ዝኽእሎ ክነግር ፀገም ድባል ይብለይ ይኸነለ እንታይ እዩ ሕጂ ለምሳሌ ኣነ ከምዚ ጋሻ ገለ ስለ ዝኾንኩ ናብቲ ሞያይ ንባዕሉ ምሽ ከምዚ ንብሎ ዘለና ተወዳዲርካ ገለ መለ ምእታዋ ክኸውን እዩ ገለ መለ ሕጂ ንእሽተይ መበገሲ ዝኾነንሲ ከምኡ ሓስብ ፀኒሕ ኣጋጣምና እንታይ ሰሚዐ ነይረ ናይ ክሊኒክ ሰርቪስ ናይ ሰልፍ ኦነር ገለ ኮይንካ ከምዚ ፍራንቻይዝ ገለ መለ ዓይነት ነገር ኣሎ ገለ ሰሚዐ ነይረ ሕጂ ከመይ ይኸውን ናይ ማሲ ቅንዕኑ ብርግፅ ኣጎግሎ ከመይ መሲልካ እዚ ዝብለ ዘለካ እዚ ሰልፍ ኢምፕሎይድ ኮይንካ ክሰርሕ ማለት እዩ ወላ ብሞያ ክሰርሕ ትኽእል ኢኻ ኣብዚ ዓዲ ግን ድወፅእ ኣሎ ንኣብነት ናይ ክሊኒንግ ገለ ድበሃል ኣሎ ኩሉ ሰብ ደይሓስቦ ኣይኮነን ካምፓኒ እንድሕር ትረክብ ናይ ምርካብ ተኽእሎ እንድሕር ኣሊካ ድወፅእ ኣሎ ሰርቲፊኬት ተፈቲንካ ማለት እዩ ልክዕ ከምዚ ኣብዚ ዓዲ ላይሰንስ ክላስ 7 ድበሃል ኣሎ ናይ ቃል መጀመርያ ንዕኡ ልክዕ ከም ተፈቲንካ ተውፅኦት ናይ ክሊኒንግ ድበሃል ኣሎ ከዓ ሰርቲፊኬት ተፈቲንካ ተውፅኦ ማለት እዩ እሳ እንዳርዒስካ ወዲኻ ኣለኻ እቲ መሳርሕታት ኢኻ እንታይ በኋላ ተናዲ ማለት እዩ ቁርብተይካ መበገሲ ገንዘብ ከዓ ማለት እዩ
وحدك ናብ ሞያ በቲ ሞያኻ ከዓ ናይቲ ዓዲ ሲስተም ክትለምዱ ሓንቲ ዓመት ኣኽለኪ ሓንቲ ዓመት ምሕር ለሜዲካስ ታሪክ ኣብታ ካልእቲ ዓመት እዚ ኣትሊስት መኪና እንዳገዛእኻ ካብ ፌስቡክ ማርኬት ዝበሃል ይቐርያ ኣቢልካ ናብ ናትካ ፌስቡክ ማርኬት ፖስት ትብሎ ወይ ኣብ ካስተመራት ገለ ከምኡ በቃ ንእሽተይ መበገሲ ገንዘብ ተድለይካ ኣብዛ ዓድኻ ተውፅኦ ወረቐት ኣሎ ተፈቲንካ ማለት እዩ ተማሂርካ ትውፅኦ ማለት እዩ ሕጂ ብጆርኒ ማን ዝበሃል ኣሎ ብናትኩም ደረጃ መካኒክ በዚ ናይ ክሊኒክ ከዓ ከምኡኻ ማለት እዚ ሰልፊ ኢምፕሎይድ ኮንካ ምስራሕ ከዓ እንታይ ብዓብዩ ናትካ ቢዝነስ ምግባር ድመስልዎ ነገር የለን ካልኣይ ነገር ካብዚ ዓዲ ታክስኻ ከዓ ታክሲ ተስርሕ ከለካ ዓመታዊ ታክሲ ከምቲ ተቆፂሩ ዝሰርሕ ኢምፕሎይ ኮይኑ ዝሰርሕ ከምኡ ኢኮንካ እንትኸፍል ምክንያቱ ኣብ ታሕቲኻ ሰባት ስለ ዘለዉ ማለት እዩ ብሉፅ ማለት እዩ ሰልፊ ኢምፕሎይድ ኮንካ ክሰርሕ ብዛ ዓዲ Thank you so much. Appreciate you bro. ብጣዕሚ ደስ ኢልኒ ሎማ ዓንቲ ምእታወይ ከምዚ ኢለ ከዓ ክሓተካ ብግልፂ እንታይ ዝበሃል ምግባሪ ሞርካ ንካልእ ግዜ ካ ሪከመንድ ማሲ ኩሉ ግዜ ምእንቲ ክሰርሓልና ዝደልዮ ማለት እዩ ኣብኣ ክዛረብ እሞ ድሓን ይኣኽለና ኣነ ቦታ ከይሕዘልካ ከዓ ፀገም ዝበሃል ይብሉን ካልእ ዳኣቱ የለን ኣጋጣሚ ክልቴና ኢና ዘለና ሕተተኒ ዘለካ ነገር ሕተተኒ ካልእ ግዜ ዋላ كأتي لايف كأتي تسايم دبالي كمولا خجبري أنت مثلك حدي طبقنا ينباب تدبري الكارلونا بزي بونت نتمنى سي قال ماذا ما نزل لنا وجزي الرأس لزغنا التعم خدنا كا يفتو بهذا قداي مورك أنت يدل مثلك أنا كمعنس أنت أنا ثالو مثل عبد بوكلاب قال لحد تساتف وين كابوس عكزي تماريز قال غير كاتقربوا محاسبات አለው አመጻሕፍት ማለት ነው ለምሳሌ አንተ መጽሐፍ ገለ ዝንበብ ገለብሽ طبعا ፕሮግራም እንተ ተገብር ሞር ተይባል ገብረና ኢልሃስ ምክንያቱ ኢቨንቶም ኣብ ናይ ንባብ ዝምባሌ ንፋዓት ከማንደ ይኮናሲ ተምሳሉ ነኸነ ልብብሲ ደፋፋና ኢሊ አመናና ማለት ነውና እዚያ ሞር ክትቀጠላ ይላቦ ምክንያቱ ባክግራውንድ ካነ ባዕሉ ቀዳማይ ምስ ስሙሃበን ይቅሬታ ረሲዕ ሎ ሆጂ بيني قال ملا ولا باك جراوند خاجلس مش بكد زبهق عينت نجد نا بتعمي نقو مدبات خاجل ملا وهيد من على درجة بس إحنا خريج كيد اللي ثانك يو ما شاء الله يعني تبغى لها بعض ويز ناي من باب دبل كيو حنتي تايك ولا كيف فوتو جمارة عم بابي كم سيت جمارة دلو جسنا مثال مش تيستوي جميل دلو جين تاري جمر كوانجر كم زعبيني كذا يدلون like أنا دمت أقوال لهم دي كم زي نيرو تدليت نيرو كتير تدلي كتلوق تدلي كلا تندكات اللي نزنور كمدوات نيرو نابجانات وي تم سوات مالوتي زي أنت من تدي بال نقدر كلا بزح أيدل النير أي فوت النير so كم وخاري فوت سبك دلو كافت أنا زمت أقوس نيش نقدر كان عبنت نامبو كنت هرمت يقينا سب كم بكم زلو كنت أقوم سلو تقولنا أولي سلري حاسب إلى أمبر نعم نيمورة جماري دلو إنزين نيمن بابكا دس بلك أنا أخ أنت يا هذا نابنت كتير نهار لها like استناد كا self development كتير نهار لي بك أنا self development متعافي ختم بمالج كم زر بالك يا أخ أوب كجمري كم زر بالك أنا صبو كم زر أستيت قلها بتعمل فوتان كأرمور لنا نجاركا بوش طريقة ولا بكومنت طريقة قال تكس ولا لي أرمني مرات نات أرم كا حساب زغنا مالتي تدبل كاني حساب كا أهوب كجبرائي قال تمباب كا جزء ولا محرني هون نبنت كبر دبل نحركي محسر دبل مصح نلمد مالتي قال يا كل سبتي ولا عم باب غوين دول بعمت 5 مصحف 6 مصحف جود كم هوكينير خمانير بك هوكينيرو جين كل وقت سلازدل نبر كيف توجميرو مالتي أرى نتعامل already بزعل أبعاد زي زغا 5 مصحف يبالون عمت مالتي سو كل سبي ليز بك هكاينيرو تكتلو نادلي هاين كافتمات كادلو نايت هيك تباري وصيخا قالي هاتسر تدبل كان ከተገብረ ድብል እምነት ኣለኒ ናቲ ሓዊ ክጅምር ድብል ካተስፋለኒ ኤንወይ ሕቶ ካን ድሕር ወዲኻ ብሩኽ ናይ ስራሕ ግዜ ይግበረልካ ካልእ ተወሳኺ ንሕራልዩኻ ክሰማዓካ ናቲ ሓዊ يغني لي بقى يمسكن زيا من الباس ግን ተይባል ነዞም አንቺመንቲ ነው ዝል ማለት ነው ነማርኛ ተዛረብቲ ነቲ ሓንቲ ኮንኩ ሜቢ ሰባሎ ዲዩ ገለ መቼም አዲስ አበባ ስለዝነበርካ በማርኛ ክዛረብ ይል
أنا ني تسجل الأمارين يو دا عدني إن أباب إثيوبيا شد شعانة شد شهور عندي جرا او ماي جاد مو بحسب هنا كل شيء عندي دلوقتي 14 مثلا روعة ويا عشرة روعة أنا قاعد عن أثرت يا شدشتن أب ورح شدشت دلك بيوتي يا قال عينت سو يا انا قرب تግርኛ قرب تتحيز عندي تشجيره ገለ መብዛሕትኡ ግዜ ምስ ኢትዮጵያውያን ገለ ስለ ዝኾንካ ትውዕል ቁርብቲ ትግርኛ ያው ትፈልጦ ኢኻ ስኻ ያው ከማ ንብል ኣለኹ ትርኢ ኣለኻ قالوا ولا أنا عملت فاقين شو قاعد نحكي ولا أنا عملت فاقين ሶ ያው እንታይ ሓደ ሓደ ግዜ እቲ ትግርኛ ካብ ክዛረብስ ብኣምሓርኛ ይቐለኒ ብዙሕ ግዜ ስምዒታተይ ክገልጽ እሞ ብኸመይ ግን በቃ በጣም ነው የማመሰግነው ወንድም አለም ወላቲ አለስለስ አቤልካ ክትብሎ ከለኻስ ደስ ብለካ ወንድም አለም ክትብሎ ከለኻ ከማስ ይገልጸልካ እና ኣብ ኩልዩ ናቲ ሓዊ ከም ዝልበልካዮ ግን እቲ ናይ ኣማርኛ ነገር ይለምደካይ ወላ ኣብቲ መጀመርያ እኮ እንዳሕላስ ተቢልካሉስ ብክንደይ መከራ ኢና ለሚድና እታ ኣማርኛ ያ ድሓነሽ ከመይ ነሽ እንዳበልካ ያ እንዳተጋገናገለ ወላ ብሰዓት ድኾም እዩ ኣብቲ መጀመርያ ዝነበርኩሉ ደረጃ ናይቲ ቋንቋን ኣብዚ ሕጂ ዘለኹ ይፈላለዩ ከምኡ እዩ ናቲ ዓርኪ ጀስ እቲ እንታይ በኋላ ይሃል በቃ እቲ ኣብ ውሽጢኻ ደሎ ድጉረካ ነገር ንክትልወጥ እሱ ነራል እዩ ኣዘይ ደፍ ዘደይ ክትቀየር ትኽእል ኢኻ ድብል እምነት ኣለኒ ወይና ድማ ሓንቲ መደብና ፅቡቅ ነይሩ ኣብ ዝኾነ ሰዓት ከም ዝነበልኩ ኮመንት እናራለይካ ንዓይ ወላ ክትነቕፈኒ ትኽእል ኢኻ ከምኡ እየ ዝደሊ ኣነ ሰብ ካብ ኣፕሪሼት ይገብረኒ ሰብ ዳግም ይብልካ ከምኡ ዓይነት ሰብ ይውን ኣነ ይርዳእካ ሓሳብካ ደስ ይብለኒ ናቲ ሓዊ ቀጥል ስኻኻ ወላቲ ናብ ሜካኒክ እናስራሕኻ ከለኻ ሰብ እንታይ በሉ ሪከር ይግበርካ ሰብ ተረዲኻኒ ሪከር ይግበርካ ሰብ ንዑ ሽዑ ፖስት ብሎ ማለት ናይ ሎማ ዓንቲ መደብ ዝነበረና ከምዚ ገለ ኩላታ ዝገበርካ ማለት ሎማ ዓንቲ ከምዚ ኢልና ንጎና ስራሕት ኢና ኣጋጣሚ ገይረ እየ ሕጂ ሎማ ዓንቲ ገይረ ኣሎ ምሳኻ ንዕረፍ ፖስት በሉ ኣብቲ ናይ ዩቱብ ከዓ ደሸግረካ ነገር ንዕራሉ ብሓንሳብ ኮይና ክንታይ ባሎ ክንገብሮ ኢና ክነቕሪ ኢና ጸገም የለ ግደ ክፃፈልካ እዩ ብውሽጣ ኸማ ኣጅዋ ናቲ ሓዊ ኣለና ንተሓጋገዝ ኩልና ማለት እዩ ብሰላም ምፃእ ክንረኸብ ኢና ዝዓርኪ በቃ መልካም ናይ ድቃስ ጊዜ ናይ ዕረፍቲ ጊዜ ይብለካ ብሩህ ጊዜ እሺ ዓርኪ ብሩህ ጠጥዕሙ ብሩህ ምስት ዓወት ሓዊ ብዩቱብ ናተይ እትወስኪ በታ ናተይ ቻናል እቶም ሞኒ ብኡ ፀሓፈለይ ሊንክ ክስደርካ ይኽእል ተኣቱ ትኽእል ኢኻ ይስማዕ እንዳራልዩ ኣብ ፌስቡክ ዘለኹም ኣሕዋት እዛ ናይ ፌስቡክ ናብ ዩቱብ ባምፁ ናብ ዩቱብ ምፁ እዛ ናይ ፌስቡክ ኣብያት እኒኣ በቃ ከመይ ገይረ ከም ዳዕርያ ጠፊኣት ንላ ንመማዓርኪ ከምኡኻ ዓወታ መፁ ግን ኣብ ዩቱብ ናተይ ቻናል ኣትኹም ኣብኡ ስለ ዘለኹ ሊንክ ክሰደልኩም ንኽእል ክፅሕፉለይ ትኽእሉ ኢኹም ማለት እዩ መቸም ክትመፅእ ኢኹም ኢለ ተስፋ ይገብር ኣይደን እዛ ናይ ፌስቡክ ነገር ከመይ ገይረ እንታይ በኋላ ከም ዝገራ ጠፊኣት ንላ ናቲ ሓዊ ናይ ፌስቡክ ስመይ መን ትብል መሲልካ ናሆም ዊዝዶም እያ ትብል ናሆም ዊዝዶም ኢልካ ትረኽበን ትኽእል ኢኻ ብኣ እንደን ኣለካ ኮነ ኣብቲ ናተይ ቻናል ኣትኻ ብላዕሊ ኣብቲ ሊንክ ነቐምጠሉ ኣብኡ ኣለካ ብኡ ጌርካ ኣትኻ ክትኣቱ ትኽእል ኢኻ ክትረኽበን ትኽእል ኢኻ
أنت ودي حوبي روبا هاوي لينك سيدل كالو لينكي متعموني نافت كومنت ممسا لينك سيدل كالو نورمالي تساعد كذا تخليخ مرة هاوي اسكي لينكس أنا هسدل كاسكي يا تالينك تغطات تالينك تغطات موني باقي كاتو جاجي ودن باي معلاتك أتا خميم شي خايو لمسلن با نعم سلام دي شمالو سمعك الله أنا سمعان بها شمالو ودن باي كميم شي خاروبي سناي الله مسكين كمان سيخا الحمد لله نزوم حدشتي قال فروتي كافتا زلا فيك أنا بالحاسبنا ده أكل لنجي تبغيرك أنت عمي أنا زيت السوداء هيكون نمبر عم ذيك ندلو قبل قسم هذا سمد الله أو كيدون دي تكاس ده أدفوتو عايش عن نمبر كيدون دي عندي هات السنير كان صح السنير كان هبوانا أنا را سبدي لك سانا داموني أو نعم هيك لذي كم زخم هاي السنة نعم كم زي حدا حونا أتيس أني مسامو زين هنا يا أتي تاني هو كواد شاوي وساريس نيرو تعلمت تاني هو يا ساري نبذ عادي ميكانيكي بازوي عزعداتي لكم سنة سابع زلو أبي زلو عادي شلو يا عاد سيدلو شو يا دخونا كامباني هذا أركيد سر ليني روسي لينك مالوسي أبلاي هاير جبر لو قليلو حمش تميتي سبات قليم هاير جبر لو إلنا مالوسي أوه ده يا بوستي كذا هذا تشجير يعني رانسي يا كسدلهم قليل نتوم حدش حد يا بوستي كذا هذا ها أوه يا بوستي هذا نقولك أتليست بخومي بايزوي أقاطع ما بتي السوشيال ميديا مسرعيني أنت لو ما عارفي كم ديلو مسرحنا هاير جبر لو قلموني لينك خسدل كايبلين وصبو قليله شو أنا بتناثي كامباني جاهين ده عند السبب عندش كامباني ما هدي حدش كوي كونن كم دنا كونستراكشن زمنا يبرد تصرقو قليل أوه يا ناي من قصي بقى لذا كانت بغومي أقاطع ما أنتوي كهانتي حافتنا اسكي ድምፂ ሰማዕካ ነይ ደሎ أيش معنا له ያ أتا زراموني إيش معنا روبي شو معك كلمة ولا سون كاسني كاي من سلكات بمن تاي مالتي مرة بفيسبوك دي ولا بس አረሎ سمين كذا بس رام سو ناتي كسم على قال لي نازل ناتي دم كسم على كامناتي ربح أوي كامناتي كم تمتمي بلالو كشش وصحيناتو يا أبغى قال مقبي وتصحي له دي دليفر ده هنا عاركنا أوه كم يا يوم باركي يسرح سرح سلامي متعم صبو سناي لله عادي يا ساليتات من ورادينا أنت هو إذا كان ولا محمد نايس الكلام أو نعبلك سدلك هايجي سالك علينا أنا سدلك هذا عبيدي وإذا كان صبو كان لنا له ما حيش له وإذا كان صبو كان له هجي رب أركي لبنا لتفعلنا وحدنا ودي صبو على بتاعنا هجي يا ودي مثلني يا مودا كهندينا اللو إيه جند حنكين له أبزر أنا خم بعدش ندي تجمر له يا قد نسوي 4 كول ليس ور 3 أوه أنا لا أوكي أنتوي أبصر عني رأسي مايكو سيد لين يرو لينك كمين يرو لما أنت سميرني أنا تغنى في تمس أوكي
كلانت نيرو أنا هيرفون تخيل كيلو خينو عياتكم أو مش شوية بس بفيسبوك في التنات أنا حاسي بمنهم أبيك أتفلق أبيات النبكة فيسبوك أبيكا بفيسبوك لايك مزاب أب لابتوب اللي أدير له لايف بيوتيوب أو بتا ستريم يارد تبال باقي تناتي فيسبوك فتينيوس أبيني موبايل اللي أعتقد اللي ليش موبايل اللي أعتقد مالك أوكي سألت كارت تبغى لك تبي كلك يا وديكو ريتني أوكي أمتى غير كذا قال نرى يمزحون يمزحسي يمزحون أو كفا بلي الله ريجستر كساب زجورة قلنا ليه that's good روبارك بيلا كم صراحة أغنية كل أماني بشرفه سلام يقول أماني من لا يزال كم يلا مدد كاب أتخرج من تبغى تيجي already ماشي قابان عندك اسمه بعمق غيدهم كابهم كافتي أنا كجروب أفريقيا دلو كهاتو كادر لي بوست ديم كهاتو كابي بس كهاتو كان هردلي سدلهم تخريجها أنتك سدلهم لينك سدلهم تخريجها مثلا جيم قبل خليه ماتش كم زود حات يا صبوا كم دا تعمل صبوا حبريتات كسمعو نزدليو سبيشاليتي مرتو انتي زوهاب كم ساعتي وزلها كان عندها تيتمثل كواها بزح نقرأ رخيبة مالو بلاس ناتناو نالوتناي سنبت مدب الله كل سبب أبغى مثلا من فاينانشال كله يا كل نقرأت يا كل نقرأت تعالى لندي حفش أقول من أفتي زخان نقر مقبارم كجبر وزلهم نقرأت من كان عندها تراليم في مصحهم زلهم مني ما كانت تثبيتات غيرهم في مصلهم جنازة نقرأت أقدمهم زخان نقرأت تري سميع ما أقدمهم زخان نقرأت تزي تراليم عزم اسمه تقولوا حد شيء زخان منعته ስለዚህ አዲዮን ፎቶ ዘለዎም ነገራት ፎቶ ኣሎ ጅነስ ትምርታት ከም ስዎ ዘሎ ሓበሬታስኻን እዚ ናይ ሰንበት በዝናትና ዝወሃብ ትምህርቱን ከም ተማሃሳሊ ናው ተራጆይን ክገብሩ ኽኢሎም ሞር ተመራፂ ይኸውን ማለት እዩ ኢን ፐርሰን ከም ናሓዝረኸቡ ካዘለዎ ከም ክረኸቡና ተራደደውን ማለት እዩ ስኻ ያ ጽቦይ ዝኾነ ሓበሬታት መርሓዊ ድምፅ ኣሎ بزي مرة بزي دمتي يلم لن بس حنت موبايلي جري فتنو لو كون دمتي يسمع له مرة حوي كم مسمر كايكون يا تبغى لغرب هاي كتر عارك يقولي فكا سناتي سمعنا لها لها بيلا لنا تكلم مرة خطأ فلتوني حسي بس غير شيء جري بيلا له كتر ربع تبغى له حديث نفسي حواليتا بتون بدخل حواليتا أنت الأخير هو كإلهم كل حنتي صقام يقولون صقام كنت حواليتا تذي حيوان موير ما زغون عنت حتى ذاتنا علم تذي حتى تماتي كان أنت يتمثل إلهم حتى تذي توقسون معناتهم كو سخوا علىها كم زين دارك هتنا كرام ليك أبلا خليهم دلوقتي هيكوننا حدش نقدر نفسنا لذلك أدنى كبقصل زلهم ساعتين تي حواريتا بستفا ليسب يخيري يوصي حواريتا انت يمثل كندا انت يمثل كل نقرات مالتي جي دليت من لا تراي حدش نقر نتفل دليت انت راح اللي كاب دعوة كندا يكونن دعوة دخول نقرات حواريتا دي بكسب يتسننها جي نفت حواريتا زي بكسب تراي من كساسي لو انت لا تزاوي رمسي زي إنه عاد يصل هنا جلسة ونا كله رخوة. ناي بحكي كم زبل كيو بقى تي وانا نقر أنا حبريت هاي بقى تسب بقى أزويلو كم زي وده زي حديث بمن تاريخ كان قبل تاني هنا زناتي زي بقى يوتيوب رأيكا قال سبسكرايب يرلكا قال يلو كحتى نزنيها مالتي تندى حتى تنغا بعميكا ركبي مالتي حجي مولو ولا أنا كبوم ليكون تحبريدا اللي سجين بزعم يحطوا نموني يصعف لهم حتى تشعو يمطلوا مالك
ወይ ከዓ ከም ስራሕ ሕጂ ኣቲኻ ዘለኻ ያ ኣነ ክሕግዞም ክእል እየ ጌልካ ንሕር ኣቲኻስ ስኻ ከዓ ትምልሶ ማለት ዝምልስ እሱ ንኽእል ትቐንዲ ዕላማ ንኸም ተዘይኪኑ ተዘይደልዮም ከዓ ኣይደልዮም ማለት ረቢ ዓርኪ ያ ሓፈሻው ንስ ሓበሬታታት ግን በቲ ኮይኑ ብፍላይ ሎም እስክንድሎም ሓበሬታ ይበዝሐና ናይ ባህል ሰብንተስ ብሰንኪ ሽግሪ እንተስ ብሰንኪ ስእነት ገለምታት ድዩ ኣላ ዝኾነ ነገራሲ ብዙሕ ሓበሬታ ይወፅእ ኣሎ ሎሚ ትክክል እዚ ሓበሬታ እዚ ብከመይ ኣገባብ ጌርና ክንጥቀመሉ ንኽእል እዩ ትሕቶ ፅቡቅ ኣለኻ ብዝተኻለ ዝረኸብናዮ ዋላ እንድሕር ዝጠቂምናሉ ፅቡቅ እዩ ጥቐንዲ ሎማዓንቲ ዘእተወኒ ኸማን እንታይ እዩ ገለ ካብ ካናዳ ናብ ካናዳ ዝመፁ ሰባት ብሓተዎ ነገር ወይ ክዳለውሉ ዘለዎ ነገር ረቢ ዓርኪ ወፂኻ መስለኒ ረቢ ወፂኻ ኣለኻ መስለኒ ዝኣቶም ሰባት ኣለኹም 4 ዲኹም ገለ ምናልባት ሕቶ እንተለይኩም ሕቶት እንተዘይከይኑ ናብ ኣፋፌት ምድቃስ ኢና መራ መስመር የለን ኢልካ በዚ ሞባይል ገይረ ቸገረ ፅቡቅ ኣሎ መስመር ምናልባት ካባ ይኮን እቲ ድምፂ ማለት እዩ ኣትኹም ዘለኹም ክፅሕፉ ትኽእሉ ኢኹም ክትሓቱ ዘለኹም ነገር እዚ ናብዚ ዓዲ እንድሕር ሃልይኹም ካብ ካናዳ ብፍላይ ኣብ ኤድመንተን ሊንክ ኣብ ሞባይለይ ስለ ዘሎ እቲ ሊንክ ናይ ስራሕ ብዝኾነ ኣብ ፌስቡክ ወይ ብዝኾነ ፀሓፍሉ እሞኒ ሊንክ ክሰድልኩም ኣፕላይ ክትገብሩ ማለት እዩ ካልእ ኣብ ኣፍሪቃ እንድሕር ሃልይኹም ከዓ ክትሓቱ እንተለይኹም ዝኾነ ነገር ሕተቱን እሞኒ እዚ ምስሊ ማለት እዩ እቶም ንካናዳ ዝመፁ ብደስ ተዳለዉ ብዝተኻእለኩም መጠን ካልእ ወላ ሓንቲ ዝኾነ ሓበሬታ እንድሕር ንስኹም ኣብ ዩቱብ ኣትኹም እንድሕር ሓበሬታ ናይ ካናዳ ኢልኩም ኢቨን ንባዕሉ እስኮ ንሕና ቅጥሓይ ሰነፍ ድበልና ስለ ዝኾነ እምበር ጎግል ንባዕሉ ክነግረና ይኽእል እዩ ማለት እዩ ኣብ ካናዳ ክንደይ ዞባታት ኣለዋ ኢልካ እንድሕር ሓቲትካዮስ ክመልሰልካ ይኽእል እዩ ኣብ ካናዳ ስራሕ ከመይ ገይረ ይረክብ እንድሕር ኢልካ ኸማ ክነግረካ እዩ ኣፕሊኬሽን ከምዚ ዝበሉ ኣፕሊኬሽን ኣሎ ንዑ ዳውንሎድ ግበሩ ኣብኡ ኣቲኻ ከምዚ ጌርካ ገለ ክብለካ እዩ ማለት እዩ ካልእ ያ ዘመና ሓበሬታ ክሳብ ዘሎ ብዝተኻለና መጠን ከምኡ ይግበር ኤኒዌይ ዳርጋ እንዳመሰየ እዩ በኣና ከይዲ በዓል ኣልበርታ ገለኮ ከይዲ ፋርስ ክኾኑ በዛ ኣነ ብሪትስ ኮሎምቢያ ስለ ዘለኹ እየ ስጋፍ ሕጂ ዘለኹ ማለት እዩ ኣጋጣሚ ይበናል ክትኣቱ እንትደልኹም ኣለኩም ሊንክ ሰይደልኩም ኣለኹ ኦልሬዲ ክንደይ ኣታ ከይድ ሰዓት ባኸይዲ እዩ اوكي ثانك يو سو ماتش نايلو معنتي زياد مسل نيرة يا صباح خان نحر جزين ترحيبو كأتو خفتني بشتغلكم مثلا أبزع عرض لهم جن زالين كرخوا أبلايكس قبل ما أنت anyway مساهم صنعكم مساهم دم مساهم هومي مالتي ثانك يو سو ماتش يغني لي